ፍልጠትን ምዕባለን። ከመይ ቀኒኹም ዝኸበርኩም ሰማዕትና? እዚ መደብ ህንጸትን ምዕባለን እዩ። ድምፂ ሓፋሽ ኤርትራ መደብ ህንጸትን ምዕባለን ኣብዚ ቅንያት እዚ ናብ ዞባ ደቡብ ንኡስ ዞባ ማይምነ ከተተኩር እያ። ንኡስ ዞባ ማይምነ ቅድሚ ናጽነት ብወረዳ ቆሓይን ዝፍለጥ ዝነበረ እዩ። 17 ምምሕዳር ከባቢታት ልዕሊ 90 ዓድታት ሓቒፉ ዝርከብ ንኡስ ዞባ ማይምነ ቅርጺ መሬቱ ብዘይካ ውሱን ከባቢታት ልዕሊ 90 ሚእታዊት ኣጻድፍ፣ ጎቦታትን ስንጭሮታትን እዩ። ዓዲ ዓሽከር፣ ዳዕሮ ሓራ፣ ዳብረ፣ ዓዲ ናላ፣ መቓብር ጻብላ፣ ዓዲ ቀጢና፣ ዓዲ ዓጺዳ፣ ማይ ጎርዞ፣ ዓዲ ጎላጉል፣ ዓዲ ባሓይላይ፣ ዓዲ ሓንሰ፣ ዓዲ ሸምተንቦሳ፣ ዓዲ ኩዳዳን ዓዲ ጨጎኖን ምምሕዳር ከባቢታት ንኡስ ዞባ ማይምነ እየን። ገሊኡ ዓድታት ህዝቢ ይቕመጦ እዩ ኢልካ ዘይግመት እንተኾነ ግዳስ ናይ ኣቦ ንመንሃቦ ህዝቢ ብብዝሒ ዝነብሮ እዩ። ኣብ ከምዚ ኩነታት ንዝነብር ህዝቢ ዘድሊ ማሕበራዊ ኣገልግሎት ማለት ሕክምና፣ ጽርግያ፣ ጽሩይ ዝስተ ማይ፣ ቤት ትምህርቲ ክትቅርበሉ ኣዝዩ ኣጸጋሚ እዩ። ይኹን እምበር መንግስቲ ኤርትራ ብሓፈሻ ምምሕዳር ዞባ ደቡብ ድማ ብፍላይ እዚ ኣማኢት ኣሽሓት ህዝቢ ዝነብሮ ንኡስ ዞባ ማይምነ ብዝተኻእለ መጠን መስተርሆት ክረኽቡ ደቂሶም ኣይሓደሩን። ምስዚ ኩሉ ናይቲ ንኡስ ዞባ ባህርያዊ ቅርጺ መሬት መብዛሕትአን ዓድታት መባእታ ቤት ትምህርቲ ተሃኒጽወን ኣሎ። ሕክምና እውን ብውሑድ መጠን፣ ጽሩይ ዝስተ ማይ ድማ ገና ኣይተፈትሐን። ልዕሊ ኩሉ ጸገም ጽሩይ ዝስተ ማይ ሓውሲ ከተማ ማይምነ። ብዛዕባ እዚ ኩሉ ትዕዝብትና ምገለጽና ዝኸበርኩም ሰማዕትና። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ግን ብዛዕባ ንኡስ ዞባ ማይምነ ግሉጽን ሰፊሕን መብርሂ ሂቡና ኣሎ። ከም ኣመሓዳሪ ዞባ ደቡብ ኮይንካ ምስ ተመደብካ ንኡስ ዞባ ማይምነ ብሓፈሻ ሓውሲ ከተማ ማይምነ ድማ ብፍላይ ከመይ ጸኒሕካ ክንብል ኢና ተወኪስናዮ። ንኡስ ዞባ ማይምነ መጀመርታ ኣብዚ ተመዲበ ብዛዕባ ኣጠቓላሊን ፍሉይን ናይዚ ንኡስ ዞባታትን ናይ ዞባን ብኩሉ ብሕርሻ፣ ብሕክምና፣ ብካልእ ትሕተ ቅርጺ ወዘተ ዝወሃብ ማሕበራዊ ኣገልግሎት ኣብ ዝቐርብ ዝነበረ ገምጋማት እቲ ዘሰንብድን ብጣዕሚ ንሕና ከም ተጋደልቲ ንኤርትራ ናጻ ንምውጻእ ኣብዚ ካብ ዝተቓለስናሉ ጀሚርና ካብ ዝረኣናዮ፣ ዝሰማዕናዮ፣ ዝኸድናዮ ቦታታት ዝገርም ኤርትራ ናጻ ወጺኣ ከላስ ከም ዝኣምሰለ ብሓደ ሓውሲ ከተማ ኩነታት ናይ ጥዕና ተላባዒ ሕማም በብድመጾ ብትግራይ ዝመጽእ ሕማማት ናብ ኤርትራ ብኡ ኣቢሉ ክኣቱ እዚ ኩሉ ጸገማት ካብ መሰረታዊ እቲ ቀንዲ ካብቲ ቀንዲ ዝተጠቕሰ እንታይ እቲ ጠንቂ ኣብ ዝተባህለሉ ጽሩይ ማይ ዘይምርካብ እዩ፣ ጽሩይ ማይ ዘይምስታይ እዩ። ምኽንያቱ ሓደ ኣከባቢ ብዙሕ ህዝቢ ተጨቓጭቑ ዝነብር ስርዓት ዘይብሉ ናይ ከተማ ባህርያት ወይ ከዓ ውጥን ዘይብሉ ኣብ ዘለወሉ ከባቢ ዝነብር ህዝቢ ጽሩይ ማይ ኣይሰትን እዩ። ኩሉ ግዜ ዝሕጸቦ ክዳን ዝሓጽበሉ፣ ነብሱ ዝሓጽበሉ፣ ኣቑሑቱ ዝሓጽበሉ፣ እታ ማይ እውን ዝሰትዮ ዋላ ኣነ ጸርየ ኢሉ ካብ ጉድጓድ ፍሒርካ ሕቱም እዩ እሞ ኢልካ ዋላ ተወሲዱ ዝስተ ኩሉ ኣብ ነዊሕ ዘመናት ወይ ኣብ ነዊሕ ዓመታት ብኩልን ንጥዕና ወዲ ሰብ ዘይበቅዕን ንምልባዕ ሕማም ከዓ ዘተባብዕ ስለ ዝኾነ እዚ ከምዚ ዓይነት ሽግር ዘለዎ እዩ ተባሂሉ ካብዞም ኩለን ዞባታት ናይ ዞባ ደቡብ ክጥቀስ ኣብቲ ገምጋም ናይቶም ናይ ሕክምና ከምኡ ካልኦት ብጾት ናይ ኣከባቢ ወዘተ ኣብ ዝሰማዕኩሉ እዚ ኣብ ውሽጢ ሕልናይ ብዙሕ ኣሳቐየኒ። ስለዚ ናይ ግድን እዩ እዚ ኣነ ከምዚ ዓይነት ወዲ ከምዚ ዓይነት ክሰርሕ ደኣ እምበር፣ ንዝዓምበበን ንዝፈረየን ነገር ንጸበቐ ከጸብቕ ኢለ መዓስ ኮይነ መጽየ ዘለኹ። ስለዚ ክዕጠቐሉ ኢለ ነዚ ኣነን ብጾተይ ኣብዚ ከባቢ ዘለዉ ክኢላታት ኩሎም ከም ዝዕጠቑ ገይረዮም። ብመጽናዕቲ፣ በብክእለቶም ኩሎም ናይ ማይ፣ ናይ ኣከባቢ፣ ናይ ሕክምና ወዘተ ኣሃዛዊ ዝኾነ፣ ጭቡጥ ዝኾነ፣ ስነ-ፍልጠታዊ ዝኾነ ሓበሬታ ክእክቡለይ እሞ ካብዚ ተበጊስና ከዓ ሓቢርና ክንውስን፣ ስጉምቲ ክንወስድ እንታይ ጽሩይ ማይ ከም ዝሰትዩ ምግባር። ቆልዓ ሰበይቲ ጽሩይ ማይ እንተደይ ረኺቦም ሓደ ሕብረተሰብ ጥዑይን ብቑዕን ኮይኑ ክኸይድ ኣይክእልን እዩ እሞ ከምዚ ኣምሰለ ነገር ጽቡቕ ኣይኮነን ብዝብል ናብቲ ቦታ ከይድና ከዓ ክንሪኦ ብግብሪ ብጭቡጥ እቲ መነባብሮን ህይወትን ክንሪኦ ከዓ ኣለና ቅድሚ ዝኣገረ ብምባል ምስ ከድና ብሓቂ ኣብ ኤርትራስ ከምዚ ዓይነት ብእንግሊዝ ስላም እዩ ዝበሃል፣ ከምዚ ዓይነት ናይ ዘይጽሩይ ዘይጽፉፍ ክትሓልፎ ከለኻ እውን ገፍ ዘብለካ ብሕማም ከምኡ ስለ ዝጋጠመና እሞ ከምኡ ዝረኣና ብጭብጢ እምበኣር እዚ ከይወዓልና ከይሓደርና ኣይደቀስናሉን። ስለዚ እንታይ ይኹን ካብ ጽሩይ ከባቢ ዲጋ ተሰሪሑ፣ ማይ ምንጪ ተሰሪሑ፣ ዒላ ተዃዒቱ ጽሩይ ማይ ክሰቲ ካብቲ ናይ ቀደም ከዓ ወጊድ ክበሃል ካብ ኩሉ ጠቕላላ ናይ ቀደም ዝነበረ መሳርሒኡ ይኹን ንሱ ይኹን ወጊድ ኢልካ ጽሩይ ማይ ከም ብሓድሽ ከም ዝሰቲ ነቲ ከተማ ከዓ ውዒሉ ሓዲሩ ብማስተር ፕላን ነቲ ዝወፅእ ኣውፂኻ ነቲ ዝተርፍ ኣትሪፍካ መስመር ናይ ረሳሕን ማለት ናይ ዝናብን ጽርግያታትን መንገድን ብቕዓት ዘለዎ ጥዑይ ኣየር ዝነፍሰሉ እውን ኣብቲ ምስትንፋስ ንባዕሉ ረሳሕ ማይ ኣብ መስመር ናይ ፈሳሲ ረሳሕ ከም ዝፈስስ ንምግባር ኣብ ክንዲ መሬት ዝረስሐስ ናብ መሬት፣ ዝጸረየስ ኣብ መሬት፣ ዝብላዕስ ኣብ መሬት፣ መጎጎስ ኣብ መሬት፣ ኣብ ረሳሕ ኩሉ ተደኮነ ስለ ዝነበረ እዚኢታት ንምምጻእ ተዓጢቕና ማለት እዩ ኩላህና እቶም ኣብዚ ዘለና። ስለዚ ኣነ ከዓ መሪሐ ነዚ ከይደቀስኩ ኣብ ሰሙን እኳ ሓንሳ ሓንሳ ክልተ ግዜ እንዳተመላለስና ኣብኡ እንዳደቀስና ወዘተ እንዳረኣና ሓደ ዲጋ ዝስርሓሉ ቦታ ረኪብና፣ ዒላ ዝኳዓተሉ ቦታ ረኪብና፣ መገረቢ ዝኸውን ሓደ ንትንፋስን ንህይወትን ክመርሕ ዝኽእል መገረቢ ቦታ፣ ፈልሲ ዝፈልሰሉ ወዘተ ረኪብና፣ ቦታ ረኪብና። ኩሉ እዚ ምስ ረኸብና ከዓ ናብቲ ስራሕ ኣቲና ማለት እዩ። እዚ እቲ መበገሲ፣ እቲ ጠንቂ ናይ ማይ ምነ ስራሕ ናብ ጽሬት ጽሩይ ማይ ኣብ ምስታይ ኣገልግሎት ጥዑይ ኣብ ምርካብ ማለት እዩ። ሕጂ ምስኡ ከዓ ማዕረ ማዕረ ከዓ እቲ ነቑጣታት ናይ ሕክምና ንባዕሉ ዳርጋ ማይ ምነ ዝተወፅዐት ካብዞም ኩለን ዞባታት ናይ ዞባ ደቡብ እያ። ስለዚ ብዝከኣል መቸስ እዚ ጸቒጥና ጸቓቒጥና ሕጂ ማለት ካብ ክልተ ናብ ሰለስተ ደይቡ ኣሎ። ድሕሪ ቁሩብ ከዓ ኣብ ኣርባዕተ ክድይብ እዩ። እቲ ማእከል ከም መወከሲ ዝኸውን ከዓ እሱ ብመጠኑ ምምሕያሽ ተገይሩሉ። ስለዚ በዚ ይኸይድ ኣሎ። እቲ ሕብረተሰብ ግን ብሓቂ ክትሪኦ ከለኻ ሕማም ይጻወር፣ ሽግር ይጻወር፣ ጥሜት ይጻወር፣ ድኻም ይጻወር፣ ጎቦን በረኻን ባሕርን እንዳለ ዝነብር ብሉጻት ሰብ ከዓ ዘፍሪ ከባቢ ስለ ዝኾነ ከዓ በቲ ሓደ ወገን ከዓ መጉሰካ ንኣሽትዮም እንዳልካዮም ኣብ ስራሕ ዕጡቓት፣ ኣብ መንገዲ ዕጡቓት፣ ኣብ ኩሉ ዕጡቓት፣ ኣብ ጸላኢ ምክልኻል ዶብ እዮም ዘለዉ፣ ሓለዋ ዶብ እዮም ዝበሃሉ ዕጡቓት ፈትሊ ዝበትኩ እንታይ እሞ ዝጎድሎም ኣለዎም? ብቑዓት ሰብ ኮይኖም ስለ ዝረኸብናዮም ከዓ ሓቂ ንዓና ንኤርትራውያን ነቲ ኒሕ ናህና ኒሕ ዝውስኹ ህዝቢ ስለ ዝኾኑ ብሓቂ ከዓ ኣብኡስ የግብርካ እዩ ዘብል። እዚ ጥራይ ዘይኮነ ብሕጂ እውን ካልእ የግብርካ እዩ ዘብል። ኩሉ ኣብ ንኡስ ዞባ ማይምነ ተጀማሚሩ ዘሎ ዳግመ ህንጻዊ ስርሓት ብናህሪ ክስጉም ዝኸኣለ ሳላ ውህደት ህዝብን ምምሕዳርን እዩ ይብል ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን። ሓቂ እቲ ህዝቢ ንዝኾነ ዋላ ኣብ ዝኾነ ዕጠቕ እውን እንተልካዮ ደቂ ኣንስትዮ እውን ከይተረፋ ደንጒኹም እኳ እየን ዝብላኻ። ደንጒኹም በለ እዚኣ ደኣ እንታይ ኣለዋ? ዝያዳ ካባና እኳ ዘይትሓልፍ ሰብኡት ናብ ስራሕ ናብ ማሕረስ ንሕና ከዓ ኣብ ሓለዋ እኳ ምኾንና እየን ዝብላኻ። ሕጂ እቲ ሰብሲ ዕጡቕ እዩ ንኩሉ ንስራሕ ዕጡቕ እዩ። ግዳ ጉዱዕ እዩ ከዓ እቲ መሬት ጽጉም ስለ ዝኾነ ጸዳፍ ስለ ዝኾነ ዘፍሪ ስለ ዘይብሉ እተን ደፍርዩ ከባቢ ውስን ዝበሉ ስለ ዝኾኑ፣ ስለዚ ብኡ ደኣ ውጻዕ እምበር ክትሕግዞ ቁሩብ ክትገብረሉ ኣለካ እምበር፣ ብሓቂ ዝኾነ እሾኽ ወጊእዎ ተወጊኤ ይብል፣ ተዓንቂፈ ይብል፣ ጸድፊ ኮይነኒ፣ በረኻ ኮይነኒ፣ ጸልማት ኮይነኒ ዝብል ህዝቢ ኣይኮነን። ንፉዕ ህዝቢ እዩ። ጥራይ ከተዕጥቖን ኣጆኻ ተበገስ ክትብሎ ኣለካ። ደሓር ከኣ ይርእየካ ዶ? ዋይ! ኣንታ ኢሉ እዩ ክንዲ ዕጽፊ ናትካ ዝሰርሕ ማለት እዩ። ጸገም ህዝቢ ንኡስ ዞባ ማይምነ ጸገም መጓዓዝያ እዩ። ንሓድሕደን እተን ምምሕዳር ከባቢታት ዘራኽብ ጽርግያ የብለንን። እታ ዝሓሸት ጽርግያ ትበሃል ካብ እንዳ ገርግስ ብፈቕያ ጨቐም ጠቢላ ብጎቦታት ምጽዳፍ መርዓትን ዓድናላን ሓሊፋ ናብ ሓውሲ ከተማ ማይምነ እተእቱ ጽርግያ እያ። በዚ ጽርግያ እዚ ድማ ሓንቲ ካብ ኣስመራ ሓንቲ ካብ መንደፈራ ዝመላለሳ መጓዓዝያ ሓራት ኣለዋ። እዚ ግን ዓብዪ ግምት ዝወሃቦ ኣይኮነን። ሎሚ ግዳ መስገኖ ሳላቲ ናጽነት ዘምጽአን ልኡላውነት ዘውሓሰን ክሳብ ለይቲ ሎሚ ንዶባቱ ገጥ ኣቢሉ ዘሎ ሓይልታት ምክልኻል ኤርትራ ብሓፈሻ፣ ክፍለ ሰራዊት 10 ድማ ብፍላይ ካብ እንዳ ገርግስ ገዛ ሓምለ ጀሚሩ ኣዶጎልቦ ዓዲ ገላዕ ዝኣቱ ካብ 50 ክሳብ 60 ኪሎ ሜተር ዝንውሓቱ ጽርግያ ሃኒጹ ዓሰርተታት ዓድታት ተጠቀምቲ ኮይነን ኣለዋ። እዘን ዓድታት ገዛ ሓምለ፣ እንዳ ኣባ ርእሶም፣ ሰብዑ፣ ኩሕሊ ዝብኢ፣ ዓዲ ዓጺዳ፣ ዓዲ ተኽልየስ፣ ዓዲ መሳግር፣ ኣዶጎልቦ እየን። ዓዲ ገላዕ ንርእሳ ውሑድ ሰዓታት ተጓዒዛ መጓዓዝያ ክትረክብ በቒዓ ኣላ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ምስጋንኡ ንሓይልታት ምክልኻል ኤርትራ እዩ ዝገልጽ። እቲ ምስጋና ሓቂ ዘረባ እቲ መሰረት ክትሕዞ ከለኻ፣ ሓደ ኢድ ኣየጣቕዕን እዩ። ሓደ ኢድ ኣየጣቕዕን እዩ። ኣብዚ ሰራዊትና ኸዓ ክንዲ ኩሉ እዩ። ክንዲ ኩሉ እዩ ሓቂ ዘረባ። ክንዲ ዋልታ እዩ፣ ክንዲ ኲናት እዩ፣ ክንዲ ሕቑፈት እዩ ከዓ፣ ሕቑፍ ንህዝቡ ሕቑፍ እዩ ደብል። ከምኡ ስለ ዝኾነ ናይ ህዝቡ ሕማቕ፣ ናይ ህዝቡ ድሕረት ኣይፈቱን እዩ ሰራዊትና። ኣዘዝቱ፣ ሰራዊቱ ኩሉ ብሓባር ነዚ ምስ ረኣየ ብሓቂ ክኸውን እዩ ዝበለ። እዚ ህዝቢ እዚ ብፍላይ እዛ ከባቢ እዚኣ ናይ ኣደጎልቦን ዓድገላዕን ተሪኢኻዮ ብኩሉ ጽጉማት እዮም ጸኒሖም። ሓደ ምስ ቴክኖሎጂ ናይ ዓለም፣ ምስ ርክብ ናይ ምዕባለ፣ ምስ ርክብ ናይ ማእከል ናይ ከተማ፣ ብሓቂ ቀረባ ከለውስ ርሑቓት እዮም ጸኒሖም። ቀረባ እዮም፣ ርሑቓት እዮም ጸኒሖም። ሕጂ ስለ ደቕረብናዮም፣ ምስ ማእከል ስለ ዝተሓወሱ፣ ሓጎሶም ወሰን የብሉ። እንታይ ደኣ ካልኣይ፣ ሕጂ ተወሊድና፣ ሕጂ ተወሊድና፣ ናጽነት ምስ መጸ ደይኮነስ ሕጂ ተወሊድና ኢሎም እዮም ዝገልጹ። እሱ ኸዓ ናይ 3 ዓመት፣ ናይ 2 ዓመትን ፈረቓን ዕድመ ኣለና ኢሎም በዚ ይገልጽዎ ማለት እዩ። እቲ ዕድሚኦም ብዙሕ ይኹን እምበር በዚ ገልጽዎ እምበር፣ እዞም ህዝቢ ግን ቀደም ጩራ ሒዞም ረኺቦም እዮም ካብ ምርካብ። ምኽንያቱ ህዝባዊ ግንባር እንተ ብክልተ፣ እንተ ብሰለስተ፣ እንተ ብውሑዳት፣ እንተ ብብዙሓት እቲ ቦታ እኸድዎ ነይሮም እዮም። ደሓር ግን ኣብ ናጽነት ምስ መጸ መንገዲ ኣይተረኽቦን። ሕጂ ግን ተረኺብዎ፣ እቲ ርክብ ተገይሩ ኣሎ። እቲ ርክብ ሕጂ ምሉእ ኣይኮነን። ነቲ ዒላታት ሓጊዝናዮ ኣለና፣ ኣህብቲምናዮ ኣለና፣ ዝገበርና ጌርና፣ ነቲ ዘለዎም ዒላታት ኣብ በሪኽ ኣብ ሓደ ጫፍ ናይ መሬት እዮም ዘለዉ። ስለዚ ኣብ ጫፍ መሬት ክትነብር ከለኻ በረድ እኳ ከይህልዎ፣ በረድ የብሉን፣ ኣምኪኾም ከይጥቀሙ። ግና እንታይ እዮም ዝገብሩ? ብሓቂ ካብ ራህያታት ወዘተ ዝድገፍ ዒላታት እናገበሩ እዮም ክናበሩ ጸኒሖም። ሕጂ ከመይ ኢሎም ኣብ ትሕቲኦም ከባቢ 3-4 ኪሎ ሜተር ዝኸውን ሩባ ቀጢና ዝበሃል ኣሎ። በቲ ሓደ ሸነኾም ከኣ፣ በቲ ሸነኽ ናይ ዶብ ናይ ካልእ ሃገር ናይ ኢትዮጵያ ከኣ ሩባ መረብ ኣሎ። ግን ናብቲ ዝጠዓመ ኣቲኻ ካብኡ ብቐጻሊ ጽሩይ ማይ ዝኾነ፣ ጽፉፍ ዝኾነ፣ ደየቋርጥ ማይ ንምግባር ዕላማ ኣለና። ንግዚኡ ግን ነቲ ዒላታቶም ኣግፍሕ ኣቢልና፣ ማለትሲ ኣጸብቕ ኣቢልና ማይ ከም ዝረክብ ምሉእ ዓመት ንምግባር ተፈቲኑ ኣሎ። ሕጂ ኣብ ማይ ተፈቲኑ እዩ ዝበሃል። ኣብ ጥዕና ብተዛማዲ ደሓን ኣሎ፣ ግን ክውሰኾ ዘለዎ እዩ። ስለዚ ሓያሎ ክውሰኹ ዘለዎም ኣገልግሎታት ኣሎና። እቲ ጽርግያ እውን ንባዕሉ ተራ ሰብ ሓደ ኣብ ኣደጎልቦስ ኣልይዎ ሰልዲ ዋላ ሰለስተ ኣርባዕተ ሓ ወይ ላም ሸይጡ ዋላ ሓንቲ ባሊላ እንድሕር ገይሩስ ክኣትዎ ከም ዝኽእል ክኸውን ክንገብር ሕልምና እዩ። እዚ ግን ግዜ ክንረኽበሉ ኢና። ብግቡእ መጽናዕቲ ጌርና ነቲ ትር ትር ዝበለ እንደገና ኣጽፊፍና እንድሕር ተሰሪሑ ብሓቂ ኣካል ናይ ማእከል፣ ኣካል ናይ ማይምነ፣ ኣካል ናይ መንደፈራ፣ ኣካል ናይ ኣስመራ ክኾኑ እዮም። ኣብ መወዳእታ ኸኣ ናይ ባጽዕ ኣካል ክኾኑ እዮም። ስለዚ ናይ ባሕሪ ኣካል ክኾኑ እዮም። ባሕሪ እውን ቀረባ ክትከውን እያ ንዕኦም። ስለዚ ሕልምና ከምኡ እዩ ኣብዚ ከባቢ እዚ። ዝኸበርኩም ሰማዕትና፣ ካልእ ምምሕዳር ዞባ ደቡብ ተታሒዝዎ ካብ ዘሎ ስርሓት ሓደ፣ ኣብ ኣጻድፍ ንዝነብሩ ናብ ጎላጉል ኣውሪድካ ምጥያስን ብማስተር ፕላን ኣባይቲ ምዕዳልን እዩ። ሓደ ካብ ዝነደፎ ማስተር ፕላን፣ ማስተር ፕላን ዓዲ ኹዳዳ እዩ። ዓዲ ኹዳዳ ፍጹም ማኪና ክትድይቦ ዘይትኽእል ኣንቃዕሪርካ ዝጥመት ዓዲ እዩ። ምምሕዳር ዞባ ደቡብ ሕጂ ነቲ ህዝቢ ናብ ሰፊሕ ጎላጉል ሓድሽ ዓዲ ከባቢ ዑበል ኣውሪዱ ከጣይሶም መደብ ኣውጺኡ ይሰርሕ ከም ዘሎ እዩ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ዝገልጽ። ዓዲ ኹዳዳ ሓቂ ዘረባ ማለትሲ ኣብ ማእከል እዮም ዝነብሩ። ኣብ ማእከል ብዙሕ ኣብ ወሰን ኣይኮነን። ማለት እቲ ወሰን እውን ርሒቕዎም ኣይኮነን። ንዕኦም ከርክብሉ ተደልዮም ቀሊል ንዓቶም ሽግር ኣይኮነን። ብዛዕባ ወሰን ምሕላው፣ ብወሰን ምጥማት። ግን ንሶም ኣብ ማእከል እዮም ዝነብሩ። ዳርጋ ኣብ ጎኒ ዑበል፣ ሩባ ዑበል፣ እቲ ማእከል ጨዲዱ ዝኸይድ ነዚ ካብ ከባቢ ዞባ እምናሓይሊ፣ ካብ ከባቢ በዓል ዓዲ ጉረቶ ተበጊሱ ናብኡ ዝፈስስ ሩባ ዑበል እዩ። ስለዚ ኣብዚ ከባቢ እዮም ዝነብሩ። ስለዚ ማይ ክረኽቡ ብዙሕ፣ ማይ ጽሩይ ክሰትዩ፣ ማይ ጽሩይ ክሕጸቡ፣ ጥሪቶም እውን ማይ ክረኽባ ወዘተ፣ ኩሉ እቲ ህይወቶም ሓሪሶም እውን ኣብ ዓመት ዓመት ከእትውሉ ዝኽእሉ ጽቡቕ ዝኾነ መሬት ዘለዎ፣ ኣብ ጎኒ እናኾኑ ክዓይዎ፣ ክሰርሕዎ፣ ከልምዕዎ ምእንቲ ናይ ግድን እቲ ዘለዎ ንምግራብ፣ ንገረብ፣ ንግርማ፣ ንንህቢ፣ ንኻልኦት ኣብ ጎቦታት ክኾኑ ዘለዎም ናይ ህይወት ምንጪ ክኾኑ፣ ናይ ግርማ ምንጪ፣ ንኹሉ ኸኣ ናይ ጠሊ ምንጪ ክኾኑ ምግራብ እምበር፣ ኣብኡ ሰፊርካ ንዑ ከተብርስ፣ ዋላ በነባብራ እውን ተረኣካዮ ጽቡቕ ኣይነበረን። ግን ንሶም ካብቶም ኣቐዲሞም ዝወጹ ውጥናት፣ ብሓቂ በቲ ዝነበረ ዝተገብረ ውጥናት፣ ሰብ መሬት ከለዉ፣ ዋናታት ከለዉ፣ ተወጺዖምን ምሳና እውን ዳርጋ ኮርዮም ዝነበሩ እዮም። ስለዚ እቲ ኩነታቶም ብምዕዛብ፣ ወሰን ወሰን ስለ ድብሉና ነበሩ፣ ኣብ ማእከል ክኣትዉን ክሓቕፉናን ክንሓቕፎምን ምእንቲ፣ ኣነ ነዚ ዓመት ምሉእ ተዓዚበ፣ ድሕሪ ቁሩብ ኮፍ ኣቢለ፣ ነቶም ኣብኡ ዘለዉ ኣነባበርትን ኣመሓደርቲ ከባብን ኮፍ ኣቢለ ሓቲተዮም። እንታይ ኮንኩም ከምኡ ኢለዮም። ሽግሮም ነጊሮምኒ። እዚ ዳብ ኢድና ዘሎ እንድዩ። ንሕና ክንገብሮ ንኽእል ኢና። በሉ ርኸቡ ይትሰኣኑ፣ እዚ ጸገም የብሉን ተባሂሉ ብግቡእ እቲ መደብ ተጀሚሩ። ግን ክትገብር ከለኻ ኸኣ ንዘመን ዘመናት ነዊሕ ግዜ ዝኸይድ ብቕዓት ናይ ኣገልግሎት፣ ብቕዓት ናይ ኣካይዳ ምዕባለ ዝኸውን እምበር፣ ገጠር ኣብሪስካ ገጠር እንደገና ምምስራት ትርጉም የብሉን። ስለዚ ከምኡ ስለ ዝኾነ እቲ ኣልቲመይት ናይ መወዳእታ ከተማዊ ዝኾነ ኣገባብን ኣሰራርሓን ዘለዎ ብናይ ሃገር ናይ ውጥን ትካል ናህና ናይ ኤርትራ ሞደርን ዘመናዊ እዩ። ምስ ናይ ኤውሮጳ ዝወዳደር እዩ። እዚ ኣብ ኤርትራ ዘሎ ናይ ክኢላዊ ናይ ውጥን ናይ ከተማ ብኡ መሰረት እንዳ መሬት ኣሕሊፍና፣ ባዕልና ቅድም ሳርቨይ ገይርና፣ እንዳ መሬት ኣሕሊፍና፣ ድሕሪኡ ኸዓ ናይ ውጥን ናይ ሚኒስትሪ ህንፃ ናይ ምዕባለ ከተማታት ኣሕሊፍና፣ እቲ በቃ ዘበለ ኣብ መወዳእታ ኸዓ እንዳ መሬት ነቲ መሬት መቓቒሎም ዶባቱ ናይ መዘናግዒኡ፣ ናይ ኣረጋውያን፣ ናይ ቆልዑ፣ ናይ ቤት ትምህርቲ፣ ናይ ሕክምና፣ ናይ መዘናግዒ፣ ኩሉ እቲ ዘመናዊ ዝኾነ ናይ ቆልዑ መጻወቲ ዘለዎ ብስርዓት ተወጢኑ ተወዲኡ ኣብ ኢዶም ተዋሂብዎም ኣሎ። ብሓቂ ከዓ እሶም ድሕር ዘይብሉ ሰብ መጺኡ ሓቒፎም ኣእንጊዶም ዘይጸግብዎ ህዝቢ ስለ ዝኾኑ እቲ ሞሶኦም፣ እቲ ተጸማምነቶም፣ እቲ ከይበሉ ካልእ ነገር ከይገበሩ ኣብ ልቦም ጥራይ ኣቐሚጦም እቲ ጉዳዮም መዓስ ፍጸም ክጽበዩ ስለ ዝጸንሑ ነቲ ጉዳዮም ከም ዝፍጸም ገይርናሎም። ሕጂ ብሓቂ፣ ማለት፣ ከምዚ ልክዕ ሰብ ምስ ተሓጎሰ ዕምባባ ትሕቑፎ፣ ከምኡ እዮም ዕምባባ ሕቒፎምና ስለ ዝኾኑ፣ ሕጂ እዚኣቶም ነዚ ኢና ነዚኦም ሕጂ ንጽዕረሎም ዘለና። ሕጂ ኸዓ ቀሪቡ እዩ ኣብ ተግባር ዳርጋ ኩሉ እቲ ጎደናታትን ካልእን ብግቡእ ማይ ኣትዩ፣ ማይ ኣእቲናሎም ኢና። ድሮ ኩሉ ተበጊሱ ስለ ዘሎ ንግዚኡ ኸዓ ኣብቲ ጥቕኦም ኣሎ ቤት ትምህርቲ፣ ሕክምና ኣሎ ኣብ ጥቕኦም። በዚ ክግልገሉ ክጸንሑ እዮም። ኣብ መወዳእታ ኸዓ ነተን ኩለን ናቶም ዝምልከታ ምምሕዳር ዓድታት ዘለዋ ከከም ዝጥዕመን ገይረን ኣብኡ ክነብራ፣ ክቕመጣ፣ ክወሃባ፣ ከም ሰቦም ከኣ ክኾኑ፣ ብሓቂ ከኣ ሕጉሳት ክኾኑ እዮም። ስለዚ ከተማ ዓዲ ኩዳዳ ተባሂሉ ክጽዋዕ እዩ ማለት፣ ወይ ሓውሲ ከተማ ወይ ዓዲ ኩዳዳ ክበሃል እዩ፣ ወይ ከኣ ከባቢ ዓዲ ኩዳዳ ክበሃል እዩ። ብዝደለዩ ገይሮም ሰይምዎ። ንሕና ግን እቲ ምችኦም ድጥጥሖም ካብ ኩሉ ነገር ከኣ ጽቡቕ ዝኾነ ኣየር ዘስተንፍስሉ፣ ማይ ከኣ ብቐረባ ዝረኽብሉ፣ ሩባ ዕበል ውርድ ኢሎም ጥሪቶም ነፍሶም ኩሉ ዘስትይሉ ከኣ ተገይሩ ስለ ዘሎ፣ ንሕና እውን ንባዕልና ተመስርሕ ክንከይድ እሾኽ ኢሉና ክኸውን ይኽእል እዩ። ግን ሕጉሳት ኢና። ብጾትና ከኣ መንግስትና ከኣ ብሚኒስትሪ ህንጻ ምጻእ፣ ብእንዳ መሬት ምጻእ፣ ብኻልኦት ንዕኡ ዝምልከቶም ኣካላት ምጻእ ነዚ ገይሮምሉ እዮም ሰሪሖም። ብሓቂ ኩላህና ብክልተ ኢድና ኣጣቓዒና ኢና ኣምጺእናዮ። ዘሐጉስ ነገር ከኣ እዩ። ብሓቂ ቅሳነት ዝህብ። ዝኸበርኩም ሰማዕትና፣ ምስ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ዝተገብረ ቃለ መሕትት በዚ ኣይተፈጸመን። ኣብ ንኡስ ዞባ ማይምነ ብዛዕባ ዝካየድ ዘሎ ሰፊሕ ስርሓት ምዕቃብ ሓመድን ማይን፣ ከምኡውን ከም ሞዴል ተወሲዱ ንብዙሓት ስሒቡ ዘሎን ብሸውዓተ ዓድታት ንኡስ ዞባ እምኒ ሓይሊ ዝካየድ ዘሎ ምግራብን ምዕቃብ ማይን ሓመድን ብዝምልከት ካልኣይ ክፋል ትሕዝቶና ኣብ ቀጻሊ ሒዘልኩም ክቐርብ እየ። ገረመስቀል ገረዝጊሄር እየ። ሰላም።